بقالت إسران شعتين ورحملك لتشحن إسران سلستن امتمرت أب فيتوريا أستراليا أبزركب حدا هوسبيتال حكايم سدرابيت ملو أميموم سلازمزوم نمدحانم يمزقوايو نيرو እቶም ስድራቤት ሙሉኦም ምልክት ሕማሞም ዕግርግር ተምላስ ብርቱ ቁርፀት ስለዝነበረ እቶም ሓካይም መጀመርታ ዝተመረዘ ምግቢ ተመጊቦም ክኮኒኦም ጠርጢሮም ነይሩ ድሓር ግን እቲ ሕማሞም እንዳበርትዖም ስለዝኸደ እቶም ሓካይም ዝተመረዘ ምግቢ ዘይኮነ ካልእ ሽግር ከም ዘለዎም እዮም ተረዲኦም እቶም ሓካይም ምክንያት ሕማሞም ክርድኦም ስለዘይከኣለ ነቶም ስድራቤት ዝተፈላለየ መርመራታት ክገብርሎምን ቅድመ ሕማሞም ኣበይ ከም ዝነበሩ ክሓቱም ጀመሩ ሰይትወዶም ምሳሕ ኣድማቶም ከይደም ከም ዝነበሩን ካብኡ ምስተመልሱ ግን ኩላቶም ከም ዝሓመሙን የመረጋጊጹ ኣብቲ ናይ ምሳሕ ዕድመ ዝተመገቡ ሰባት 5 እኳ እንተነበሩ ካብኣቶም ግን 4 ጥራዮም ኣብ ኣፍ ሞት ዘብፅሕ ሕማም ሓሚሞም ሓንቲ ካብኣቶም እታ ምሳሕ ዝዓደመቶም ሰብ ናይ ሕማም ምልክት ዝበሃል ፈፂሙ ኣይነበራን እታ ምሳሕ ጌራ ዝዓደመቶም ሰይትወዶም ወላባ ሓሚመ ኢላ ሆስፒታል ኣትያ ነበረት ምንም ናይ ሕማም ምልክት ስለዘይነበራ ግን ድሕሪ ሒደት ሰዓታት ካብ ሕክምና ወፂኣ እቲ ሓካይም ዝገበርዎ ናይ ደም ምርመራ መልሲ ምስ መፀ እቶም ሰባት ናብ ሞት ከብፅሕ ዝኽእል መርዛም ዓይነት ቃንጫ ስለዝተመገቡ ምዃኑ እዩ ተረጋጊፁ ብድሕሪዚ መርመርቲ ገበን ንድሕሪ ተመሊሶም እቶም ሰባት ዝተመገብዎ ዓይነት ምግቢ እቶም ዕዱማት መንን ምንባሮም ብዕላማ ድዮም ተሰሚሞም ወይስ ሓደጋ እዩ ንዝብል ሕቶ ከጻልዩ ጀሚሮም እቶም ምሳሕ ዝተዓደሙ ሰባት ዳንን ጌልን ሓሙኣን ሓማታን ነይረን ክኾኑን ከለዉ እቶም ካልኦት ክልተ ዕድማ ድማ ሄዘርን ኢያንን ዝበሃሉ ሰብኣይን ሰበይትን እዮም ነይሮም ሄዘር ሓፍታን ጌል ሓማት ኤረን ክከውንን ከላ ኤረን ምስ በዓል ቤታ ነበር ሲሞን ፓተርሰን ወላ እኳ እንተተፈላለዩ ግን ኤረን ንስድራ ቤቱ ፅቡቅ ዝምድና ስለዝነበራ እያ ንወለዱን ኣትንኡን ሰብኣያ ምሳሕ ዓዲማቶም ሳይሞን በዓል ቤታ ነበር እውን እንተኾነ ናብቲ ምሳሕ ተዓዲሙ ነበረ ግን ኣብ ናይ መጨረሻ ግዜ ክኸይድ ስለዘይመረፀ ተሪፉ ንፈልጦ ፃዓዱ ወላ ካብ ሓዳሮም ምስተፋትሑ ብፍላይ ቆልዓ እንተለዎም ግርጭቶም ኣወጊኖም ብሰላማዊ መንገዲ ክራኸቡ ስለዝፍትኑ ኤሮን ንእንዳ ሓሙኣን ንሳይሞን በዓል ቤታ ነበር ስሓቱን ንኡ ምሳሕ ምስ ዓደመቶም ክልቲኦም ሓንቲ ጓል ወሊዶም ስለዝነበሩ ነታ ቆልዓ ክትብል ብሓደ ግዜ ክሕልፉን ቀራረቡን ደልያ እያ ኢሎም ስለዝሓሰቡ እዮም ተተሓሒዞም ናብቲ ናይ ምሳሕ ዕድመ ከይዶም እቲ ምሳሕ ንክቡር ጋሻ እተዳልዎ ዓይነት ምግቢ ስለዝነበረ ደስ ኢልዎም እዮም ተመጊቦም ፅቡቅ ግዜ ብሓደ ይሕሊፎም ናይ ምሸት ምስኮነ ድማ ተመሳጊኖም ተፈላለዮም ድሓር ግን ኩሎም ገገዝኦ ስከዱ ድሕሪ ሒደት ሰዓታት ኩሎም በብሓደ ጥብጥብ ክብሉ ጀሚሮም ኤሮን ሕማቅ ታሪክ ዘይብላ ኖርማል ሂወት እትመርሕ ኣዳሓንቱ ቆልዓ ኮይና ምስ ጎረባብታን መቕረባን ብስምምዕን ፍቕርን እትነብር ሰብያ ነይራ ምስ ሳይመን ተርሰን ሓዳር መስሪታ ሓንቲ ውላድ ወሊዶም ይነብሩ እንኳ እንተነበሩ ግን ክሰማምዑ ስለዘይከኣሉ ቅድሚ 1 ዓመት እዮም ተፈላለዮም ኤረን ምስ እንዳሓሙኣ ዝነበራ ርክብ ብፅቡቅ ስለዝቐፀለቶ ዳንን ጌልን ምስ ጓልጓሎም ይራኸቡን ግዜ ይሕልፉን ነይሮም ስለዚኦም እምበኣር ሰንበት ብሓደ ክንሳሕ ምስ በለቶም ንዕድሚኣ ብሓጎስ ሕራ ኢሎም ዝተቐበልዎ ኤረን ፈለጥታ ክገልፅዋን ከለዉ ኤረን ብጥንቃቐ እትጓዓዝ ንኩሉ እትገብሩ ነገራት ሓሲባን ኣስተውዒላን ትገብር ሰብ ምዃና እዮም ዝገልፁ ዳንን ጌልን ሓሙኣን ሓማታን ንኤረን ኣብ ትሕቲ ሕክምና ክእለዩ ድሕሪ ምፅናሕ ድሕሪ ሒደት መዓልታት ብሰሪ እቲ ዝተመገብዎ መርዛም ቃንጫ ካብዚ ዓለም ብሞት ክፍለዩ ከለዉ ሄዘር ሓፍታን ጌል እውን ድሕሪ ቁር መዓልታት ስዒባቶም እያም በዓል ቤታ ንሄዘር ግን ብዘገርም ኩነታት ኣብ ኢንተንሲቭ ኬር ንነዊሕ ግዜ ክእለ ድሕሪ ምፅናሕ ዕድል ገይሩ ሂወቱ ክትተርፍ ክኢላ ብኸምዚ እቶም ስድራ ቤት ኣብ እንዳሰይትወዶም ድሕሪ ምምጋቦም ብሓደ ክፀንቱን ከለዉ እታ ምሳሕ ዝዓደመትን መግቢ ዘዳለወትን ሰይትወዶም ግን ምንም ምልክት ሕማም ኣይነበራን እዚ ድማ ንመርመርቲ ገበን ኣቓልቦኦም ኩሉ ናብ ኤረን ሰይትወዶም ንመወቲ ከም ዝገብሩ ይገይርዎ እቲ ብሕክምና ምክንያት ሞቶም ምዃኑ ዝተረጋገፀ ዓይነት ቃንጥሻ ከም ኖርማል ቃንጥሻ ፍቑድኡ ዝበቁል ኮይኑ ንዘይፈልጦ ሰብ ትርኢቱ ካብቲ ኖርማል ዝብላዕ ቃንጥሻ ወላ ሓደ ፍልሊ ስለዘይብሉ ወላ ሰብ እንተተመገበውን ዝተፈለየ ጣዕሚ ስለዘይብሉ ክፍለጥ ኣይከኣልን እዩ ክሳብ እቲ መርዚ ስሩ ዝጅምር እዚ ኩሉ ክኸውን እንከሎ ኤረን ምስ ዝተፈላለዩ ማዕከናት ዜና እንዳበኸየት ቃለ መሕትት ትገብር ረኣይ ነይራ
ፖሊስ ብዓይነት ጥርጣረ ይርእኺ ኣለዎ እሞ እንታይ ትብሊ ዝብል ሕቶ ምስ ቀረበላ ኤረን ንንዳሓሙኣ ኣዝያ ከም ተፍቅሮም ኣብ ሞቶም እውን ወላ ሓደ ኢድ ከም ዘይብላኣ ገልጽ ነይራ። ብዙሓት ሰባት ኤረን ክትበኪ ምስ ረኣይዋ ዝኣመና ሰብ ስለ ዘይነበረ እዚ ንብዓት ሓርገጽ እዩ እዮም ዝብሉ ነይሮም። ፖሊስ ጠንቂ ሞት እቶም ስድራ ቤት መርዛም ዓይነት ቃንጥሻ ስለ ዝበልዑ ከም ዝኾነ ርግጸኛታት እኳ እንተነበሩ ዘይተዋሕጠሎም ነገር ግን እታ ምሳሕ ዝዓደመትን መግቢ ዘዳለወትን ሰብ ፈጺማ ምልክት ሕማም ስለ ዘይነበራ እዩ። እዚ ድማ እቶም ስድራ ቤት ብጌጋ መርዛም ቃንጥሻ በሊዖም ዘይኮኑ ነቲ መርዛም ቃንጥሻ ኮኔልካ ከም ዝበልዕዎ ከም ዝተገብረ ከም ዝጥርጥሩ ገይርዎም። ፖሊስ ነዚ ጥርጣሮኦም ዝኾነ መረጋገፂ ስለ ዘይነበሮም ንኤረን ናብ መደበር ፖሊስ ፀዊዖም እዮም ክምርምርዋ ጀሚሮም። መርመርቲ ገበን እንዳሓሞኺ ኣብ ገዛኺ ምሳኺ ምስ ተመስሑ ብድሕሪኡ እዮም ሓሚሞም። ንስኺ ግን ንምንታይ ኢኺ ንበይንኺ ዘይሓመምኪ ኢሎም ምስ ሓተትዋ ኤረን ኣብ ክንዲ ቀጥታዊ ዝኾነ መልሲ ምልሰሎም ሃለውለው ጀሚራ። ኤረን እንዳተመርመረትን ከላ ፖሊስ ገዛይ ፍሹ ስለ ዝነበሩ ኣብ ገዛኺ ዝረኸብናዮ ንመርመራና ይሕግዘና እዩ ዝብልናይ ነገራት ወሲድና ኣለና፣ መርመራና ምስ ወዳና ግን ኩሉ ክምለሰኪ እዩ ኢሎማ። መርመርቲ ገበን ናይ ኤረን ናይ ቴሌፎን ምንቅስቓሳት ናይቲ ዝገበረቶ ኣስቤዛታት ዝርዝርን ኣብቲ ትነብረሉ ከተማ ዝነበረሉ ምንቅስቓሳታን ብመቆጻጸሪ ካሜራ ናይ ጎደና ተሓጊዞም እዮም ፍትሹ ጀሚሮም። ገዛ ክፍትሹን ከለዉ ኣብ ክሽነኣ ናይ መንቀጽ ምግቢ ማንዋል ክረኽቡን ከለዉ ኣብቲ ክሽነ ፈትሾም ግን ነታ መንቀጽ ምግቢ ክረኽባ ኣይከኣሉን። እዚ መንቀጽ ምግቢ ስሉ ኣብ ሩታ ኾነ ኣሕምልቲ ወይ እውን ስጋ ዝርከብ ጠሊ ከም ዝነቅጽ ምግባር እዩ። እቶም መርመርቲ ገበን ግን ንምንታዮም ኣቓልቦኦም ናብዛ መሳርሒት ገይሮም። ጥርጣረ መርመርቲ ገበን እንታይ ነይሩ? እቶም ግዳይ ነቲ መርዛም ቃንጥሻ ብጥሉሉ ከሎ ብጌጋ ከም ምግቢ ዘይኮኑ ተመጊቦሞ እቲ መርዛም ቃንጥሻ ኮኔልካ በዛ መንቀጽት መሳርሒት ከም ዝነቅጽ ድሕሪ ምግባር ተጣሒኑ ናብቲ ምግቢ ከም ዝሕወስ ከም ዝተገብረ እዩ። ንክሽነና ኤረን ብረቂቕ ክፍትሽዎም ዝጀመሩ ወላ እኳ ነታ መንቀጽ ምግቢ ክረኽብዋ እንተዘይከኣሉ ግን ነቲ ጥርጣሮኦም ዘረጋግጽ ኣብቲ ክሽነ ኣብ ዝነበረ ዝተፈላለየ ነገራት ኣሰር ናይቲ መርዛም ቃንጥሻ ክረኽቡ ክኢሎም። ካልእ እቶም ነቶም ግዳይ ዝሕክምዎም ዝነበሩ ሓካይሙን ኤረን ሓሚሜላ ሕክምና ኣታ ከተበቅዕ ሒሽኒኡ ኢላ ባዕላ ብዘይና ሓኪም ፍቓድ ገና ከይተመርመረት ከላ ካብ ሕክምና ምውፃእ ፈጺሙ ኣይተዋሕጠሎምን። እቶም ሓካይም ገና መርመራ ከይገበሩላን ከለዉ ስለ ዝወፀት ሃለዋታ ክፈልጡ ኢሎም ቴሌፎን ደውሎምላ ምቕባል ስለ ዝኣበየቶም ኤረን ናይ ብሓቂ ብመርዛም ቃንጥሻ ምምራዛውን ስለ ዘጠራጠሮም ናብ ፖሊስ ደውሎም ጥራሮም ገልጹን ከለዉ መርመርቲ ገበን እውን በቲ ናይ ጎደና መቆጻጸሪ ካሜራታት ተሓጊዞም ኩሉ ምንቅስቓሳት ናይ ኤረን ክፍትሹ ምስ ጀመሩ ኤረን ድሕሪ 4 መዓልታት እቲ ሞት ናይ እንዳሓሙኣ ካብ ዘጋጥም ነታ ፖሊስ ኣበይ ከም ዘላ ምስ ሓተትዋ የብለይን ዝበለቶም መንቀጽ ምግቢ ኣርሒ ኣኽዳ ክትጉሕፋ ከለኣ ኣብቲ መቆጻጸሪ ካሜራ ተራእያ። ኣብ ገዝኣ ምስ እንዳሓሙኣ ምሳሕ በሊዖም ዝተፈላለዩ ድሕሪ 45 ደቂቃ እውን ኤረን እንዳጓሓፍ ከይዳ ዝኾነ ነገር ክትጉሕፍ ከላ ብመቆጻጸሪ ካሜራ እኳ እንተተራእየት እቲ ዝጓሓፍቶ ነገር ግን ድሮ ናይ ጓሓፍ መኪና መፅያ ስለ ዝወሰደቶ እንታይ ከም ዝነበረ ክፍለጥ ኣይተኸኣል። ካልእ ቴሌፎና ምስ ፈተሹ እውን ኤረን ከመይ ጌርካ ብመርዝን ንሰብ ክትቀትል ከም እትኽእል ዝገልጽ ዘዳለወቶም መምርሒታት እዮም ረኺቦም። ፖሊስ እዚ ኩሉ መርትዖታት ምስ ኣከቡ ኤረን ብቕትለት 3 ሰባት ማለት ዳን፣ ጌልን ሄዘርን ተኸሲሳ ኣብ 2023 ዓመተ ምህረት ኣብ ዕጥቂ ደኣትያ። ኤረንን ጠበቓን እቲ ምምራዝ ኮኔልካ ብፍላጥ ዘይኮነ እንታይ ደኣ ሓደጋ ምዃኑ ንሳውን ንባዕላ ከምቶም እንዳሓሙኣ ግዳይ ምዃናን ቅትለት ዝፍጽም መደብ እንተዝነብራ ነይሩ ንንዳሓሙኣ ዘይኮነ ንሳይሞን በዓል ቤታ ነበር ጥራይ ክቀትል ምፈተነት ነይራ ኢሎም እዮም ዝምግቱ ነይሮም። ኣቐዲምና ከም ዝሰምዓናዮ ግን ኤረን ንሳይሞን በዓል ቤታ ነበር ከይተረፈኣ ምሳሕ ዓዲማቶ ነይራ። ሳይሞን ግን ነብሱ ስለ ዝነበሮ ድዩ ወይስ ኣምላኽ ኣለኻ ስለ ዝበሎ ኣብ ናይ መወዳእታ ሰዓት እዩ ክተርፍ ወሲኑ። ብኸምዚ ድማ ሂወቱ ድሒና። ኤረን ንፍርዲ ምስ ቀረበት ሳይሞን በዓል ቤታ ነበርን ሰብኣይ ሓትንኡን እቲ ካብ ሞት ዝተረፈ እያን ዊልክሰን ማለት እዩ ምስክርነቶም ክቡን ከለዉ ኤረን ብቕትለት 3 ሰባትን ብፈተነ ቅትለትን ከሲሳ ገበነኛ ኮይና ስለ ዝተረኽበት ንሕልፈት ማእሰርቲ ተፈሪዳ። ኤረን ድሕሪ 33 ዓመታት ናይ ግባይ መስል ስለ ዘለዋ እንተ ደኣ ተዓዊታ ጓል 82 ዓመት ሽማግለ ምስ ኮነት እያ ካብ ቤት ማእሰርቲ ክትወፅእ ማለት እዩ። እቲ ንብዙሓት ሰባት ክሳብ ሕጂ ዘይተመለሰ ሕቶ ኮይኑ ዘሎ ግን ኤረን ንምንታይ እያ ንሰብኣያ ጥራይ ዘይኮነ ንስድራ ቤት ሙሉእ ከተፅንቶም ወሲና ዝብል እዩ።
ንሎሚ ዝዳለኩም ታሪክ እዚ ይመስል። ኣብ ዝቕፅል ባህል ታሪክ ክሳብ ንራኸብ ሰናይ ቅነ ቻው።